ኣብ መጨረሻ ዘመሓላልፉልና መልእኽቲ እንተሃልያ ወይ ዘይገለፅናዮ ነገር ዘይሓተትናዮ ሕቶ እንተሃልዩ። እወ፣ ኣነ መቸም እንታይ እዩ ኣብቲ ቃልሲ ዝነበረ እቲ ኩሉ ቃልሲ ዝተገብረ እንታይ እዩ እንታይ ንምርካብ እዩ እንተበልካኒ፣ እታ ማዕረነት ንምርካብ እያ። ሓደ ማዕረነት ንምርካብ እያ። ካልኣይ ከም ዜጋ መጠን ዜጋ ኢኹም ኢልና እምነት ክወሃበና እዩ። ሳልሳይ ሰሪሕና በሊዕና ክንሓድር እዩ። ራብዓይ ናይ ትምህርቲ ፅምኢ ነይሩና ትምህርቲ ክንረክብ እዩ። እተን ዋና ግን እተን ዋና ኣነ ዝብለን ኣንደኛ ትምህርቲ እዩ። ካልኣይ ብልዒ ድሓር እዩ ዝመፅእ። እቲ ዋና ግን ክንፈልጥ ዘለና ንሕና ኣንደኛ ክንውደብ ኣለና፣ ኣንድነትና ክነፅንዕ ኣለና፣ ካልኣይ ክንመሃር ኣለና። ኣብዚአን ክልቲአን እየን እተን ኣነ ሓደራ ዝብል። እቲ ውደባ ደደቢት ኣምሂርሃና ኣላ። ናይ ደደቢት ውደባ መንግስቲ ኮይኑ እኒሄ። እዚ ግልፂ ርኢሃና እኒሄቶ። እቲ ትምህርቲ እስራኤል የርእዩና ኣለዉ። ስለዚ ክልቲአን እየን ንሕና ነብል። እቲ ነፃነት እንተይፈተና እቲ ኣንድነት ወይም ድማ እቲ ማዕረነት እንተይፈተው ክመፅእ እዩ። እንተይፈተው ፈትዮም እዮም ይኾኑ ዝህቡና። እቲ ናይ ብሄር ብሄር ዋና መሰረት ድማ ጥራይ ንሕና ኣይኮንና ንደልዮ። እቶም ናይ ኢትዮጵያ ከባቢ ዝኒሀው ብባርያ ተፈሪጆም ሽየጡ ዝልወጡ ዝነበሩ ንሳቶም ሒዞሞ ስለ ዘለዉ በዚ ሕጂ ኣምሓራ ክጭፍልቆ ይኽእሉን እዮም። ንሕና ግን ተጋሩ ክንነብር ተኾይንና ማይነር ኢና ዝንዕቁና ዘለውን ብን ኣናሳ ብሄር እንዳበሉ እንድዮም። ንሕና ኣናሳ ካብ እስራኤል ኣብ ዓለም ኣናሳ የለን። ተኸቢሩ ዝነብር ዘሎ ብትምህርቲ እዩ። ክንመሃር ኣለና፣ ክንመሃር ኣለና። ኣንድነትና ድማ ክነስምር ኣለና። እቶም ዓያሹ ኣሕዋትና እውን ሎሚ ፅባሕ ይልብሙ እንዳበልና ንፅበዮም እውን ንሳቶም ዝዓሽው ኢልና ይንዓሽው። ኣብቲ ኣንድነት ብጣዕሚ ኣብቲ ጥምረት ብጣዕሚ ጠቓሚ ስለ ዝኾነ ከምቲ ክኢልናዮም ወለድና ክኢሎሞም ዝሓለፉ ክኢልና ክነምፅኦም ኣለና። እቲ ሕውነት ናይ ኤርትራ ክጠፍእ የብሉን። ሓደ ስጋ ኢና። እዚኣ ዘበሓልፍ ብኣውርኡ ግን እቶም ኣሕዋትና እቶም ሽዋ ይኹኑ ገለ እቶም ኣምሓራ ኣሕዋትና እታ ዓዲ ንዓና ዘይኮነ ንዓቶም እውን ኣይትኸውንን። እታ ዓዲ ክትከውን እንተኾይና ንኹልና እያ። ንሕና ተጋራይ ኣግሊልካ ንስኻ ኣምሓራይ በይኑ ክበልዕ ግን ኣይኽእልን። እዚ ግን እንተዝፈልጡ እንተዝርድኦም እዩ ዝሓይሽ ዝብል መልእኽቲ እየ ዘሕልፎ። እታ ዓዲ ናይ ጋራ እያ፣ ተኻኢልካ ምንባር እንተዘይኮይኑ ምንም ኣይትጠቕምን እያ። እቲ ናታቶም ኣካይዳ ሕጂ ሕማቕ እዩ። ንዓቶም ዘዕውነዎም ንዓና ኣይኮነን። ንሕና እቲ ሽግር ንፈልጦ ኢና። እቲ ጭንቅነት ኣናሳ ምዃኑ ንፈልጦ ኢና። ክንዋፅኦ ኢና ብቓልስና። ደቅና ኣሕዋትና ገቢርና ዝመፃእናዮ ሕጂ ብቐሊል ንሳቶም ብያኤ ያኤ ዝወስድዎ ነገር ኣብነት እውን የለን፣ ዝነበሩ ባንቶም የለን። ስለዚ እዚ እንተዝፈልጡን እሞ ሓንጎፋይ ኢሎም ሓቒፎምና ሓቢርና እንተንነብር ዝበለፀ እዩ እየ ዝብል። እዚ ናይ መጨረሻ ካልፎ ዝደሊ ትእዛዝ።